ኢሉ ብስልጣን ነቶም ነቲ ቤተ መቕደስ ዕዳጋ ገሮሞ ዝጸንሑ ከምኡ ገሩ ምስ ኣውጽኦም እዮም እቶም ኣይሁድ፣ "እዚ ትገብር ካብ ኮንካሲ እንታይ ትእምርትኸ ከተርእየና ትኽእል?" ንሱ ድማ እንታይ ኢልዎም ጎይታ? "ነዛ ቤተ መቕደስ እዚኣ ኣፍርስዋ እሞ ኣነ ኸኣ ብሰለስተ መዓልቲ ከልዕላ እየ" ምስ በሎም፣ ንሳቶም ድማ እዛ ቤተ መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ተልዕላ በልዎ። ንሱ ብዛዕባ እቲ ብእምንን ብጭቃን ብሓመድን ዝተሃንጸ ቤተ መቕደስ 46 ዓመት ዝወድኣሎም ብኡ ኣይኮነን ይዛረብ ነይሩ። ብቤተ መቕደስ ገይሩ ዝተዛረቦም ንስጋኡ እዩ። ብድሕሪ እዚ ካብ ምዉታት ምስ ተንስአ፣ እቶም ደቀ መዛሙርቱ ነቲ ዝበሎም ዘከሩ እሞ ብኡ ኣመኑ። ኣብቲ በዓል ፋሲካ ኣብ ኢየሩሳሌም ዝገበሮ ተኣምራት ምስ ረኣዩ ድማ ብዙሓት ብስሙ ኣመኑ። ነቶም ተኣምራት ሪኦም ዝኣመኑ ብዙሓት ግና ክርስቶስ ኣብ ልቦም ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ክምስክረሉ እውን ኣየድለዮን እሞ፣ ንኹሎም ይፈልጦም ነበረ እሞ ኣይኣመኖምን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓና እዩ። ንኣምላኽና ንኣምኖ ምዃንና፣ ኣብ ኣምላኽና ድማ እሙናት ምዃንና፣ ሰብ ዘይኮነ ንሱ ክምስክረልና፣ ሰብ ዝሪኦ ዘይኮነ ድማ ንሱ ዝሪኦ እምነት ክህልወና ንኹልና ይሓግዘና። ምኽንያቱ ነቶም ብዙሓት ዝኣመኑ፣ ኣብ ቅድሚ ሰብ ድማ ኣመንቲ ዝመስሉ ዝነበሩሲ፣ ንኹሎም ይፈልጦም ነበረ እሞ ኣይኣመኖምን። ንሰብ ምስክር የድልዮ እዩ፣ ንእግዚኣብሔር ግና ምስክር ኣየድልዮን እዩ። ኣብ ሰብ ዝነበረ ባዕሉ ይፈልጥ ነበረ እሞ፣ ሓደ እኳ ብናይ ሰብ ክምስክረሉ ኣየድልዮን እዩ። ሎሚ ዓለም ዘይናትና ክትበና ትኽእል እያ፣ ናትና እውን ከተጉድለልና ትኽእል እያ። ናትካ ዘይከልኣካ፣ ዘይናትካ ድማ ዘይህበካ ኣምላኽ ጥራሕ እዩ እሞ፣ እምነተይ እምነትኩም፣ ናብ ኣምላኽ ምቕራበይ ምቕራብኩም፣ እሱ ዝመስክረልና፣ እሱ ዝርእየና፣ እሱ ድማ ዝፈልጠና ክኸውን ኣምላኽና ባዕሉ ይሓግዘና። ኣብ ዕብራውያን ምዕራፍ 4 ቁጽሪ 13፣ እቲ ጸብጻብ እንህቦ ኸኣ ኣብ ቅድሚ ዓይኑ ኩሉ ጋህ ዝበለን ቅሉዕን እዩ እምበር፣ ኣብ ቅድሚኡ ዝሕባእ ፍጡር የልቦን። እቲ ጸብጻብ እንህቦ ኣብ ቅድሚ ዓይኑ ኩሉ ጋህ ዝበለን ቅሉዕን እዩ እምበር፣ ኣብ ቅድሚኡ ዝሕባእ ፍጡር የልቦን። ኩልና ኣብ ቅድሚኡ፣ ኩልና ኣብ ቅድሚ ዓይኑ ጸብጻብ እንህበሉ መዓልቲ ኣሎ። ኣብ ቅድሚኡ ድማ ሕቡእ የለን፣ ዝሕባእ የለን። ጋህ ዝበለ እዩ፣ ቅሉዕ እዩ። እሞ እምነተይ እምነትኩም፣ ጸብጻበይ ጸብጻብኩም ኣብ ቅድሚ ዓይኑ እንታይ ክኸውን ከም ዘለዎ ሕጂ ክንሓስብ ይግብኣና። እሱ ዝፈልጦ ክህልወና፣ ኣብ ሰብ ዘሎ ኩሉ ንሱ ይፈልጥ ነበረ እሞ፣ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ። ናይ ሰብ ምስክር ሓሶት፣ ናይ ሰብ ጎደሎ ምስክር ክኸውን ይኽእል እዩ። ናይ ኣምላኽና ምስክር ግና ሓቅን ምሉእን እዩ። እሞ ኩልና ድማ ኣብ ቅድሚኡ እንቐርበሉ መዓልቲ ኣሎና። ኩልና ብእምነትና፣ ኩልና ብተግባርና ድማ ገግብርና ክንፍደ፣ ደደሞዝና ክንቅበል ኢና። እሞ ሕጂ ንሱ ዝሪኦ እምነት፣ ሰብ ከጣቕዓልና፣ ሰብ ከመጉሰና፣ ሰብ መን ከማኻ ክብለና ዘይኮነስ፣ እንታይ ደኣ ንሱ ዝርእዮ እምነት ክህልወና። ምኽንያቱ ንሱ ናይ ልቢ ይፈልጥ፣ ናይ ውሽጢ ርኢ። ሃዋርያት እንታይ እዮም ኢሎሞ? ነታ ብፍቓዱ ዝገደፋ ይሁዳ ሃዋርያነት ቅያሩ መበል 12 ምስኣቶም መመላእታ ንኣገልግሎት ዝኸውን ምስ ደለዩ እንታይ እዮም ኢሎም? ኣብ ግብሪ ሃዋርያት ምዕራፍ 1 ቁጽሪ 24፣ 25፣ ዎ ልቢ ኩሉ እትፈልጥ ጐይታ፣ እዛ ይሁዳ ናብ ስፍራኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮ ኣርኢ ኢሎም ጸለዩ። ምኽንያቱ ምርጫ ናይ ሰብ እንታይ እዩ? ጎደሎ እዩ። ኣብቲ ቀዳማይ ሳሙኤል ምዕራፍ 15፣ ሳሙኤል ነቲ በኹሪ ወዲ እሴይ ካብ በረኻ ክመጽእ ምስ ረኣዮ፣ መልክዐኛ ስለ ዝነበረ፣ "እዚ እቲ ቅቡእ እግዚኣብሄር" ምስ በለ፣ እግዚኣብሄር ግን እንታይ ኢልዎ? "ንሱ ኣይኮነን" ኢልዎ። ሰብ ናይ ደገ ናይ ወጻኢ ዝርኢ፣ ኣነ እግዚኣብሄር ግና ናይ ውሽጢ ናይ ልቢ እየ ዝርኢ እሞ እሱ ኣይኮነን በሎ። ሰባት ሓሳባት ኣብ ልቢ ዘሎ ኣይንፈልጥን ኢና። ሰባት ኣብ ልቢ ዘሎ ድልየት እውን ኣይነንብብን ኢና። ኣምላኽና ግና ኩሉ ይፈልጥ እዩ። ኩሉ ይፈልጥ ስለ ዝነበረ እዩ ድማ ኣይኣመኖምን ዝበሎ። እሞ ሃዋርያት ድማ ኣብ ምርጫኦም ከይጋገዩ ብደገ ዝርእይዎ ጥራሕ ሚዛን ወሲዶም ባዕላቶም መመላእታ ከይደልዩ፣ ኦ ልቢ ኩሉ እትፈልጥ ጐይታ እዮም ኢሎሞ። ልቢ ኩሉ። ምኽንያቱ ኩሉ ዝርጉሕ እዩ ቅድሚኡ። ንሱ ዘይፈልጦ የለን። ካብኡ እተሰወረ የለን። ንኡ ዝርሕቆ የለን። ካብኡ ድማ ዝሕባእ የልቦን። እሞ ነዛ ብፍቓዱ ይሁዳ ዝሓደጋ ስፍርኡ ኣገልግሎት ክቕበል ካብዞም ክልተ እዚኣቶም ዝሓረኻዮ ኣርኢ ኢሎም ጸለዩ። ኩሉ ነገርና ብጸሎት ጸሊና ድማ ኩሉ ነገር ናይ ልቢ ትፈልጥ፣ ናይ ውሽጢ እትምርምር፣ ዘይርሕቐካ፣ ስውር ዘይስወረካ ኣምላኽ እስኻ ኢኻ ኢልና ናብኡ ጾርና ኩሉ ብጸሎት እንተ ደኣ ደርቢናዮ፣ እግዚኣብሔር ድማ ምርጭኡ እንታይ እዩ? ሓቂ እዩ። ቅኑዕ እዩ። እሞ ኩሉ ነገርና ድማ ፍቓድካ ይኹን ኢልና ናብቲ ልብን ኮላሊትን ውሽጥን ዝምርምርን ዘንብብን ናብኡ ከነውድቖ እግዚኣብሔር ንኹልና ይሓግዘና። ኣብ ወንጌል ማቴዎስ እውን ምዕራፍ 9 ቁጽሪ 4፣ መምህርኩምሲ ምስ ሓጥኣንን ተገውትን፣ ኣብ እንዳ ሓጥኣንን ተገውትን ይበልዕ ይሰቲ ኢሎም፣ ከምኡውን ካልእ ሓሳባት ክሓስቡን ንደቀ መዛሙርትን ክዛረብዎም ከለዉ፣ ጎይታ ግና እንታይ ኢልዎም? ኢየሱስ ድማ ሓሳባቶም ፈሊጡ በለ፣ ንምንታይ ብልብኹም ክፉእ ትሓስቡ ኣለኹም? ንምንታይ ብኣፍኩም ክፉእ ትዛረቡ ኣለኹም? ኣይበሎምን። ከይተዛረቡ ከለዉ ኣብ ልቦም ዘሎ ክዛረብዎ ዝሓሰብዎ ከይተዛረብዎ ከለዉ ኣብ ልቦም ዘሎ ሓሳባት ፈሊጡሲ፣ ስለምንታይ ብልብኹም ክፉእ ትሓስቡ ኣለኹም? ኣፍናን ልብናን ሓደ ይግበረልና። ምኽንያቱ ንሰብ ልብና ሓቢእና ቃልና ጥዑም ከነስምዖ፣ ንሰብ ልብና ሸፊንና ብቓልና ግና ሰናይ ቃል ከነስምዖ ንኽእል ኢና። ኣምላክ ግን ኣብ ልቢ ዘሎ እዩ ዝፈልጥ። ስለምንታይ ክፉእ ትዛረቡ ይበሎምን፣ ስለምንታይ ከ ክፉእ ሓሳብ ትሓስቡ ኣለኹም ብልብኹም በሎም። ኣቐዲሙ ሓሳባቶም ፈለጠ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ልቢ ካብ ኩሉ ጎራሕ እዩ ዝብሎ ቃል ኣምላኽ እሞኒ፣ ልብና ንምኽሪ ኣምላኽ፣ ልብና ንጥበብ ኣምላኽ፣ ልብና ንኽብሪ ኣምላኽ ክኸውን ክንጽሊ ይግብኣና። ኣብ ቀዳማይ መጽሓፍ ዜና መዋእል ምዕራፍ 28 ቁጽሪ 9፣ ኣቦና ዳዊት ንወዱ ሰሎሙን ክመኽሮ ከሎ፣ ክምዕዶ ከሎ፣ ቅድሚ ምማቱ ድማ ከም ኣቦ ሕድሪ ክብሎ ከሎ እንታይ ኢልዎ? ኣታ ወደይ ሰሎሙን፣ ነቲ ኣምላኽ ኣቦኻ ፍለጦ ኢልዎ። ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሄር ንኹሉ ኣልባብ ይመራመሮ፣ ንምኽሪ ሓሳባት ይፈልጦ እዩ እሞ፣ እንተ ደለኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ እዩ። ጽቡቕ ምኽሪ፣ ሰናይ ምኽሪ። እዚ ምኽሪ እዚ፣ እዚ ለበዋ እዚ ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓይ ንዓኻትኩም እዩ። ምኽንያቱ ከምዞም ኣመንቲ ኮይኖም ዝቐረቡ፣ ንሱ ግና ይፈልጦም ስለ ዝነበረ፣ ዘይኣመኖም ከምኣቶም ኮይንና ምእንቲ ከይንርከብ፣ ቅዱስ ዳዊት ቀደም ንሰሎሞን፣ ሎሚ ድማ ንዓና እዩ እዚ ምኽሪ እዚ ዝመኽረና ዘሎ። ኣቱም ደቀይ፣ ነቲ ኣምላኽ ኣቦታትኩም ፍለጥዎ፣ ብፍጹም ልብን ብፍታው ነፍስን ከኣ ኣገልግልዎ። ምኽንያቱ ኣምላኽና ብፍጹም ልብን ብፍታውን ብፍቓድን ዝግልገል ኣምላኽ እዩ። ብቁሪምሪም፣ ብጎደሎ እምነት፣ ብቓል ጥራሕ፣ ብዘይፍታው፣ ብግዴታ ዝግልገል ኣምላኽ ኣይኮነን። እግዚኣብሔር ንኹሉ ኣልባብ ይመራመሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ ኢሉ። እግዚኣብሔር ዝሕብኦ ነገር የለን። ልቢ ኩልና ፈልጥ፣ ሓሳባት ኩልና ድማ ኣምላኽ ይርዳእ እዩ። እሞ ብፍጹም ልብን ብፍታው ነብስን ብምሉእ እምነትን እንተ ደሊኹሞሲ ክርከበልኩም እዩ። ክብሪ ንኣምላኽ ይኹን። ብልቡ ዝቐረበ፣ ብፍጹም ንኣምላኽ ዝደለየ፣ ብፍታው ነብሲ ድማ ንኣምላኽ ዘገልገለ፣ ንኣምላኽ ደልዩ ዝሰኣኖ፣ ንኣምላኽ ድማ ደልዩ ዘይረኸቦ ዋላ ሓደ የለን። ኣምላኽ ዝሰኣን፣ ኣምላኽ ዘይርከብ ኣይኮነን። እንተ ደኣ ኣቀራርባ ኣጸቢቕና፣ ኣምላኽ መልሲ ኣለዎ። ሎሚ ንጸሎትና መልሲ፣ ንኹሉ ኣገልግሎትና ድማ ካብ ኣምላኽ መልሲ ወይ ድማ ምኽሪ ስኢናሉ ዘለና እንታይ እዩ ኮይኑ? ልብና ካብ ኣምላኽ ርሑቕ ኮይኑ፣ ብማዕዶ ኮይኑ፣ ሕቖን ከብድን ኮይንና፣ ሓዲግናዮ። እንተ ሓዲግካዮ እንታይ ኢልዎ? ንዘለኣለም ክድርብየካ እዩ። እሞ ካብዚ ወዲቕናዮ፣ ተደርቢናዮ ዘለና ዝዓቢ ኣሎ ድዩ? የለን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ናብ ኣምላኽና ንመለስ፣ ንዑ ንድለዮ። እንተደለኻዮስ ክርከበልካ እዩ። እሱ እምነትና ክቕበል፣ ንሱ ድማ ናይ ብሓቂ ክኣምነና፣ ሎሚ ብልቢ ክንደልዮ፣ ብፍታው ነብሲ ከኣ ከነገልግሎ፣ ብፍጹም ልቢ ድማ ክንስዕቦ ኣምላኽና ይደሊ ኣሎ። ኣብ ወንጌል ዮሃንስ እውን ምዕራፍ 6 ቁጽሪ 64፣ ዘይኣምኑ ግና ኣብ ማእከልኩም ኣለዉ። ኢየሱስ እቶም ዘይኣምኑ ኣየኖት ምዃኖም፣ እቲ ዘትሕዞ እውን መን ምዃኑ ካብ መጀመርታ ፈሊጡ ነበረ። ኣብቶም ኣመንቲ ተመሲሎም፣ ቅኑዓት ተመሲሎም ዝነበሩሲ፣ ኣብ ማእከሎም ዘይኣምኑ ከም ዘለዉ፣ እቶም ዘይኣምኑ ድማ ኣየኖት ምዃኖም፣ መነመን ምዃኖም ድማ ጐይታ ይፈልጥ ነበረ። ዋላ ነቲ ዘትሕዞ ይሁዳ እውን ካብ መጀመርታ ብልቢ ከም ዘይስዕቦ፣ መንነቱ መን ምዃኑ ድማ ንይሁዳ ፈሊጥዎ ነበረ እዩ ዝብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ይሁዳ ብኣካል፣ ይሁዳ ብስጋ ካብ ኣምላኽ ካብ ጐይታ ርሑቕ ድዩ ነይሩ? ኣይነበረን። ኣብ ዝሓደሮ ዝሓድር ዝነበረ፣ ኣብ ዝውዕሎ ዝውዕል ዝነበረ፣ ቀረብኡ ዝነበረ፣ ምስኡ ዝነበረ እዩ። ብልቢ ግና ካብኡ ርሑቕ እዩ ነይሩ። ብመልሓሱ ኣማኒ፣ ብልቡ ግና ካልእ እዩ ነይሩ። እሞ ኣብ ቤት ኣምላኽ እናመጻእና፣ ምስ ኣምላኽ ኣለኹ እናበልና፣ ንኣምላኽ ቀረባ እየ እናበልና፣ ከም ይሁዳ ወይ ድማ ከምቶም ኣመንቲ መሲሎም ኣብ ማእከሎም ዝነበሩ፣ ኣምላኽ ግና ዘይኣመንቲ ምዃኖም ዝፈለጦም ከምኣቶም ከይንኸውን ክንጥንቀቕ ግብኣና። ንእምነትና ምስክር፣ እቲ እንኣምኖ ኣምላክ ክኾነና፣ ንእምነትና ዝፈልጥ፣ እቲ እነገልግሎ ኣምላኽና ክኸውን ክንጽዕር ይግብኣና። ሰብ ላዕሊ ክሰቕለና ክእል እዩ። ብመልሓስና ንብዙሓት ከነስድዕ ንኽእል ኢና፣ ከነምስል ንኽእል ኢና። ግን ኣምላኽ ዝፈልጦ ልብን ናብ ኣምላኽ ዝቐረበ ውሽጢ ነገርን እንተዘየልዩ ግና ወቐሳ እምበር መጎስ የለን፣ ሕስረት እምበር ክብረት የለን። ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብዛዕባ ሰብ ክምስከረሉ ኣየድልዮን ነበረ። ንኹሎም ይፈልጦም ነበረ እሞ ኣይኣመኖምን። ሎሚ ኣብ ቅድሚ ኣምላኽና ንሕና እንታይ ንመስል? ኣመንቲ ምዃንና ፈልጠና ዶ ኸውን? እሱ ዶ ኸውን ምስክርና? እሱ ዝሪኦ ዶ እምነት ይህልወና? ናይ ብሓቂ ንዓይ ዝኣምኑ እዮም ኢሉ ዶ ጎይታ ዝምስክረሎም ሰባት ኮይንና ንጓዓዝ ኣሎና? ነብስና ክንፍትሽ ይግብኣና። ኣብ መዕጸዊ መልእኽትና ኣብ መዝሙር ዳዊት መዝሙር 139 ካብ ቁጽሪ 2 ክሳዕ 4፣ ንምቕማጠይን ምትንሳኤይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታየ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ እውን ኣጸቢቕካ ትፈልጦ ኢኻ። ንሕና መገዲ ሰባት፣ ሰባት ድማ መገድና ክፈልጥዎ፣ ንሕና እውን ክንፈልጦ ኣይንኽእልን ኢና። ኣምላኽና ግና ንብዘሎ መገድና ኣጸቢቑ ይፈልጦ እዩ። ምኻድና ይፈልጥ፣ ምድቃስና ድማ ይፈልጥ። ንሓሳብና ይፈልጥ፣ ምትንሳእና ይፈልጥ፣ ምቕማጥና ድማ ይፈልጥ። ሓንቲ ቃል ኣብ መልሓስና ከየላ እውን ንኹሉ ይፈልጥ እዩ። እሞ እግዚኣብሔር ዝፈልጣ ነብሲ ይሃበና። ሓቂ ኣሚንና ኢና መጺእና ዘለና። ኣሚንና ኢና ክንልምን ጸኒሕና። ኣሚንና ኢና ክንምህለል ጸኒሕና። ኣሚንና ኢና ድማ እንጸውም ዘለና። እሞ ኣሚንና ናብ ኣምላኽ ምቕራብና ከምቶም ብዙሓት ብስሙ ኣመኑ እሞ፣ ኢየሱስ ግና ኣብ ሰብ ዘሎ ፈልጥ ነበረ እሞ፣ ሓደ እኳ ብዛዕባ ሰብ ክምስክረሉ ኣየድልዮን ነበረ። ንኹሎም ይፈልጦም ነበረ እሞ፣ ኣይኣመኖምን ከይንኸውን ኣብ ቅድሚ ኣምላኽ። ኢየሱስ ኣብ ሰብ ዘሎ ባዕሉ ይፈልጥ ነበረ እሞ፣ ኣመንቲ ምዃኖም መስከረሎም ተባሂልና ኣብ ቅድሚ ኣምላኽና እሱ ዝምስክረሎም ኣመንቲ ኮይንና ክንቀርብ ኣምላኽና በዚ ጾም እዚ ንኹልና ይሓግዘና። እዚ ጾም እዚ እምነትና ዘጽንዕ፣ ምርሓቕና ዘቕርብ፣ ጎደሎና ድማ ዝምልእ፣ ናይ ብሓቂ ድማ ንኣምላኽና ብልቢ ከም ንቐርቦ ዝገብር ጾምን ጸሎትን ሱባኤን ይግበረልና። ብሰላም ኣጀሚሩ ድማ ብሰላም የፈጽመና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ኣምላኽና ጽን ኢሉ ይስማዕኹም። ብሩኽ ምሸት ይግበረልና። ወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ኢና ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎ ንርከብ ኣሎ። ልደት ቤተልሔም ጥምቀት ዮርዳኖስ ጥምቀት ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጎይታ ጎይቶት ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕና ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘእምጸጋ ጸጋ ዘእምጸጋ ኣሜን ሃሌሉያ ኣልፋ ወኦሜጋ ኣልፋ ወኦሜጋ። ዘይውዳእካ ኣልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል ኣብለካ ሂብካ ዘይውዳእካ ኣልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል ኣብለካ ሂብካ ዘይውዳእካ ኣልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል ኣብለካ ሂብካ ዘይውዳእካ ኣልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል ኣብለካ። ሓንቲ መዝሙር። ሕለፋ፣ ሕለፋ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። ነፍሲ ናብ ኣምላኽ የማዕቁባ፣ ኣእዳው የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ራእይ ክብርን ምስጋናን ንኣምላኽ ይኹን። ዝማሬና ዝማሬ መላእኽቲ እተቐበለ ኣምላኽና ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። መጺና ንዓኻ እነመስግነሉ፣ ምሳኻ እንዕረቐሉ፣ ጸጋምና እንነግረሉ፣ ብሓጢኣትና እንናዘዘሉ፣ ንዓኻ ድማ ክብሪ እንህበሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን። እዚ ቤት እዚ ኣምላኽና ነፍሲ እንዕድገሉ፣ ኣብዚ ቤት እዚ ኩሉ ዝዳሎ ምስጢራት ተኻፈልቲ ኮይንና ንሕና ናትካ መቕደስ እንኾነሉ ግበረልና። ቅዱስ እግዚኣብሔር ኣምላኽና፣ እዚ ቤት እዚ ተሃኒጹ ኣሎ እሞ፣ ኣብዚ ቤት እዚ ኩልና እንመጽእ ድማ ክንህነጸሉ፣ ናይ ብሓቂ መቕደስካ ክንኮነሉ ኣምላኽና ሕጂ እውን ንስኻ ርድኣና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾምን ጸሎትን ሱባኤን ግበረልና። እንንስሓሉ፣ ቅዱስ ስጋኻን ክቡር ደምካን እንቕበለሉ፣ ምሳኻ እንዕረቐሉ፣ ኣብ ነንሓድሓድና ድማ ፍቕርን ሰላምን እነንግሰሉ ግበረልና። ቅዱስ እግዚኣብሔር ኣምላኽና፣ ካብ ጾም እዚ ኣብ ህይወትና፣ ኣብ መገድና ኩሉ፣ ኣብ መንፈሳውነትና ለውጢ ክንርእየሉ ሕጂ እውን እስኻ ሓግዘና። ካብ ባህልን ልምድን ኣውጽኣና። ብእምነት ተመሊእና ብቅዱስ መንፈስካ ተመሪሕና ክንጸሙ ሕጂ እውን ኣይትፈለየና። ዶቶ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣብዛ ሰዓት እዚኣ ንሕና ኣብ ብርሃን፣ ኣብ ምቖት፣ ኣብ ጽጋብ፣ ኣብ መስተ፣ ኣብ ኩሉ ዘለዎ ኢና ዘለና። ኣብዛ ሰዓት እዚኣ ኣምላኽና ኣብ ጭንቂ፣ ኣብ ጸበባ፣ ኣብ እህህታ፣ ኣብ መከራ፣ ኣብ ጎዳጉዲ ዘለዉ ብዙሓት ኣለዉ እሞ፣ ንኹሎም ድማ እግዚኣብሔር ኣምላኽና ከከምቲ ዘድልዮም ገርካ ብጽሓዮም። ንኹሉ ዝኸውን ሓይሊ ኣለካ። ንኹሉ ዝኸውን ረድኤት ኣለካ። ንኹሉ ዝኸውን ፈውሲ ድማ ኣለካ እሞ፣ ኩሉ ንዘለካ ኣምላኽ ንዓኻ ሓሊፍና ንህበካ ኣሎና። ንዓኻ ሓሊፍና ንህበካ ኣሎና። ንዓኻ የሕሊፍና ንህበካ ኣለና። ሰላም ኣውዒልካ ንዓኻ ነመስግነካ። ሰላም ድማ ሕድረና። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ነናብ ቤትና ድማ ብደሓነ ሰላም ምለሰና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራ ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩዳን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣብ ሰማይ ይዕረግ።